ኣብ ዝተፈላለየ ከባቢታት ሃገርና ዝተሃንጹ ዲጋታትን ራህያታትን ብሓፈሻ ድማ ከዘንቲ ማያት ኣብ ልምዓት ንዘሎ ሓያል ተበግሶ ዘነጽር ኣብ ርእሲ ምዃኑ፣ ውሕስነት መግቢ ንምርግጋጽ ዝካየድ ዘሎ ዕማም ብጽቡቕ ይግስግስ ከም ዘሎ ዘረጋግጽ እዩ። ናይ ሎሚ ሓተታ ኣብዛ ኣርእስቲ እዚ ኣተኲሩ ተዳልዩ ኣሎ። ትሕዝትኡ ብመልክዕ ጸብጻብ ክቐርብ እዩ። ኣብ ውሽጣዊ ዓቕምና ተመርኲስና፣ ብጻዕርና ኣንጺፍናዮ ዘለና ባይታ፣ ንሓዋሩ ብመግቢ ርእስና ኣብ ምኽኣል ከይተሓጸርና፣ ንሰደድ ዝቐንዐ ሕርሻዊ ምህርቲ ከነደንፍዕ ዘለና ዕቑርን ገዚፍን ተኽእሎ ናብ ተጨባጢ ውጽኢት ዝቕይር ምዃኑ ሰሙናዊ ሓተታ ገሊጹ። እቲ ንብድሆ ናብ ጸጋ ዝልውጥ ጥሙር ፕሮግራም ልምዓት ብዝብል ኣርእስቲ ዝተዳለወ ሓተታ፣ ዛጊት ኣብ ምዕራባዊ ዞባ ልምዓትን ከበሳን ኣብ ምህናጽ ስትራቴጂያውያን ክበሃሉ ዝኽእሉ ሓጽብታት፣ ዲጋታትን መእለዪ ወሓይዝን፣ ምጽፋሕን ምምድማድን መሬት ሕርሻ፣ ምንጻፍ መስኖኣዊ ትሕተ ቅርጺ፣ ምርግጋጽ ቀረብ ጸዓትን ምዝርጋሕ መስመራትን ተሰላሲሉ ዘሎ ዕማም ቀሊል ከም ዘይኮነ ብምጥቃስ፣ ከም ውጽኢቱ ንዝጸንሐ ከቢድ ብድሆ ብምስጋር፣ ሕርሻዊ ንጥፈትና ካብ ያታዊ ኣገባብ ምሉእ ብምሉእ ናብ ዘመናዊ መስኖኣዊ ኣገባብ ንምቕያር ዘኽእል ፍልማውን መሰረታውን ስራሕ ተሳሊጡ ኣሎ ክበሃል ከም ዝከኣል ኣብሪሁ። እቲ ሓተታ መወዳእታ፣ ህዝቢ ኤርትራ ኣብ ዝሓለፈ ናይ ናጽነት ዓመታት ከም ግብረ መልሲ ሓራ ፖለቲካውን ቁጠባውን መስመሩ፣ ምዕባሊኡ ንምሕንኳል ዘንቀዱ ማእለያ ዘይብሎም እዉጃትን ዘይእዉጃትን ተጻብኦታት ክሰግር ከም ዝተገደደ ጠቒሱ፣ እዚ እናኾነ ግን፣ ብሓደ ወገን ሓርነት ፖለቲካዊ መስመሩን ክብሪ ልኡላውነትን ንምውሓስ ብልዑል ንቕሓት እናመከተ፣ በቲ ካልእ ወገን ድማ ንዘላቒ ቁጠባዊ ዕብየት ድልዱል መሰረት ምንጻፍ ቀዳምነት ናይ ቀዳምነታቱ ገይሩ ብምስራሕ፣ ብልዑል ተወፋይነት ክሰርሕ ከም ዝጸንሐን ዘሎን ኣስሚሩሉ። ሃገራዊ ፌስቲቫል 2014 ንትሽዓተ መዓልታት ብዝተፈላለዩ መሰናድኦታት ደሚቑ ምቕናዩ ዝፍለጥ እዩ። ገለ ካብቲ ዝቐረበ መደባት ምርኢት መጻሕፍቲ እዩ። ብዛዕባ እዚ ያሲን ሳልሕ ዘዳለዎ ጸብጻብ ኣሎ፣ ኤልሳ ተስፋማርያም ከተቕርቦ እያ። ኣብ ሃገራዊ ፈስቲቫል 2014 ንምርኢት ቀሪቡ ዝቐነየ ንኹሉ ደረጃታት ትምህርቲ ዘገልግል መጻሕፍቲ፣ ባህሊ ንባብ ኣብ ምኹስኳስን ኣንባቢ ሕብረተሰብ ኣብ ምህናጽን ልዑል ተራ ስለ ዘለዎ፣ ኣብ መጻኢ ብዝሰፍሐ ክተሓዝ ተሳተፍቲ ፈስቲቫልን ኣቕረብትን ኣዘኻኺሮም። ወለዲ ናይ ምንባብ ልምዲ ኣብ ደቆም ንኸስርጹ ንባዕሎም ኣንበብቲ ክኾኑ ኣለዎም ዝበሉ ካብ ኣቕረብቲ መጻሕፍቲ መምህር ተስፋልደት ገብረህይወትን መምህር ሃይለ ዘወንጌልን፣ ናይ ንባብ ልምዲ ብደፋእታ ዝሰርጽ ብዙሕ ጻዕሪ ዘድልዮ ስለ ዝኾነ፣ ወለዲ መጻሕፍቲ ኣብ ዝዕድግሉ ዓቕሚ ውላዶም ክፈልጡን ትሕዝቶ ክፍትሹን ተላብዮም። ናይ ምንባብ ልምዲ ኣብ ዓመታት ዝሰርጽ፣ ብዙሕ ጻዕሪ ዘድልዮ፣ ብሓደ ለይቲ ዘይመጽእ ስለ ዝኾነ፣ ወለዲ ክገብርዎ ዝግብኦም ኣበርክቶ ዝያዳ ክዓዝዝን ክቕጽልን ኣለዎ። መጽሓፍ ንእሽቶን ዓብን ዘይብል መኣዲ ፍልጠት እዩ ዝበለ ኣብ ኢንስቲትዩት ቴክኖሎጂ ኤርትራ ተምሃራይ ሓምሻይ ዓመት ዳንኤል ምሕረተኣብ ብወገኑ፣ ደረጃ ፍልጠትና ንምዕባይን ምስ ዝተፈላለዩ ሰባት ኣብ እንገብሮ ርክብ ርእሰ ተኣማንነትና ንምጥራይን እቲ ቀንዲ ረቋሒ ምንባብ ምዃኑ ጠቒሱ፣ ባህሊ ንባብ ንምዕባይ ንዝካየድ ዘሎ ጻዕሪ ክንሕግዞ ከም ዝግባእ ኣስሚሩሉ። ናይ ብዙሕ ናይ ባህሪ ንባብ የለን፣ ካብ ነብሰይ ጀሚርካ ማለት እዩ። ንባብ የዕንብብ ገለገለ ክብል ዘይኮንኩሲ፣ ኣትሊስት ተንብብ ተኾንካስ ዓቢ ነገር ኣለዎ። ንምንታይ ነንብብ ተኾይናስ ዓቢ ባህሪ ከነጥሪ ኢና፣ ብዙሕ ነገራት ከዓ ንፈልጥ ኢና፣ ብዙሕ ነገራት ተፈሊጥና ከዓሲ ኣቺቭ ክንገብር ኢና፣ ሳክሰስፉል ከዓ። ሕጂ ኣንበብቲ ተንኾን ምሓሸ ነይሩ ይብል ማለት እዩ። ነባሪት ከተማ ከረን ወይዘሮ ኣውዓለት ስብሃቱን ተምሃሪት ሳሌም ሃይለን ብግዲኤን፣ ምርኢት መጻሕፍቲ ኣብ ፈስቲቫል ኣገዳስነቱ ልዑል ምዃኑ ብምጥቃስ፣ ወለዲ ድሌት ውላዶም ተረዲኦም ብዓቕሞም ከማልኡ፣ ተምሃሮ ድማ ምስ ዓቕሞም ዝኸይድ መጻሕፍቲ ብምንባብ ግዲኦም ክገብሩ ተላብየን። ብሓጺሩ እኳ እቲ ዝረኸብክዎ መጻሕፍቲ ናይ ብሓቂ ዘሐጉስ መጻሕፍቲ እዩ። ምኽንያቱ ልዕሊ ኩሉ ነቶም ንኣሽቱ ካብ ሻምናይ ክፍሊ ንታሕቲ ዘለዉ ብዙሕ ሓጋዚ ዝኾነ ነጥብታት ኣለዎ። ከተንብብ ተኾንካ መጀመርታ ድሌት ክህልወካ ኣለዎ። ካብኡ ንደሓር ከኣ ወለድኻ መጻሕፍቲ ክገዝኡልካ ኣለዎ። ካብታ መጀመርታ ትምህርቲ ትጅምረላ እዋን ክተሓጋገዙኻ ኣለዎ፣ ከመይ ጌርካ ከም ተንብብ ገለ። በብግዚኡ ኣብ ኣገልግሎት ጥዕና ዝረአ ዘሎ ዕዉት ውጽኢት መርኣያ ናይቲ ጥዕና ዜጋታት ንምውሓስ ክካየድ ዝጸንሐ ውሁድ ጻዕርን ዝግበር ዘሎ ገዚፍ ወፍርን እዩ። ኣብ ዞባ ሰሜናዊ ቀይሕ ባሕሪ ንዝተኻየደ ንጥፈታትን ዝተረኽበ ብልጫታትን ኣመልኪቱ ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ብርሃነ ዓንደመስቀል ከቕርቦ እዩ። ጥዕና ዜጋታት ንምውሓስ ብዝካየድ ዘሎ ጻዕሪ፣ ኣብ ዞባ ሰሜናዊ ቀይሕ ባሕሪ ምዕሩይ ዝርግሐ ትካላትን ሰብ ሞያ ጥዕናን ንምርግጋጽ ዝሰላሰል ዘሎ ስራሕ ጽቡቕ ውጽኢት ይርከቦ ከም ዘሎ ካብ ጨንፈር ሚኒስትሪ ጥዕና እቲ ዞባ ዝተረኽበ ሓበሬታ ኣረዲኡ። ብመሰረት እቲ ሓበሬታ፣ ቅድሚ ናጽነት ኣብ ኣዝዩ ድሩት ከባቢታት ጥራይ ተሓጺረን ዝነበራ ኣዝየን ውሑዳት ትካላት ጥዕና፣ ኣብዚ እዋን እዚ ብቑጽርን ዓይነትን ይምዕብላ ከም ዘለዋ ጠቒሱ፣ ንክሊማ፣ ራሕቂ ቦታ፣ ጂኦግራፍያዊ ኣቀማምጣን ሰበኽሳግማዊ መነባብሮን ኣብ ግምት ዘእተዋ ኣስታት 60 ትካላት ጥዕና ተሃኒጸን መሰረታዊ ኣገልግሎት ይህባ ከም ዘለዋ በሪሁ። ምጅማር ህንጸት ማእከል ጥዕና ባዳ፣ ጽገና ማእከል ጥዕና እማህሚሜ፣ ምውሳኽ ብዝሒ ሓካይምን ምጅማር ህንጸት መደበር ጥዕና ቆሮራ ኣብ ሓድሽ ቦታን ካብቲ ኣብዚ ዓመት እዚ ዝተዓመ ዓበይቲ መደባት ምዃኑ ዝጠቐሰ እቲ ሓበሬታ፣ ኣብ ምምሕዳራት ከባቢ ኢራፋይለ፣ እምባትካላን ዔላ ባቡን ሓደስቲ ትካላት ጥዕና ክህነጻ ምዃነን ኣነጺሩ። ብዘይካዚ፣ ንጥፈታት ምቁጽጻርን ምክትታልን ተመሓላለፍትን ለበዳውን ሕማማት፣ ክትትል ቅድምን ድሕርን ሕርሲ፣ ሸፈነ ክታበት፣ ክትትል ኣደን ህጻንን፣ ውሑድ ፍወሳ ሕማማት ህጻናት፣ ምዕባይ ቀረብ መድሃኒትን ናውቲ ሕክምናን፣ ምምዕባል ዓቕሚ ሰብን ምብራኽ ኣበርክቶ ወከልቲ ጥዕና ዓድን ካብቶም ብዕቱብ ተታሒዞም ዝዕመሙ ዘለዉ ንጥፈታት ከም ዝኾኑ ክጥቀስ እንከሎ፣ ዛጊት ተጨቢጦም ዘለዉ ዓወታት ድምር ውጽኢት ልዑል ተወፋይነት ሰብ ሞያ ጥዕናን ዝተኻየደ ናይ ስልጠና መደባትን ምዃኑ ተፈሊጡ። ብኻልእ ወገን፣ እቲ ዞባ ብባሕርን መሬትን መዳወብቲ ሃገራት ስለ ዘለዎኦ፣ ለበዳዊ ሕማማት ንምግታእ ሓያል ናይ ምቁጽጻር ንጥፈታት ከም ዘካይድ፣ ንፍዮን ፖልዮን ንምቁጽጻርን ንምጥፋእን ዝተኻየደ ጻዕሪ ዘተባብዕ ውጽኢት ከም ተረኽቦ፣ ኣብ ከባቢናን ኣህጉርናን ዝኽሰት ዘይንቡር ተርእዮታት ሕማማት ኣብ ምክልኻልን ምቁጽጻርን እትነጥፍ ኮሚቴ ድማ ቆይማ ከም ዘላ እቲ ሓበሬታ ወሲኹ የመልክት። ኣብ ዞባ ሰሜናዊ ቀይሕ ባሕሪ ሓደ ዞባዊ መወከሲ ሆስፒታል፣ ሰለስተ ሆስፒታላት፣ 11 ማእከላት ጥዕና፣ 26 መደበራት ጥዕና፣ 11 ነቑጣታት ጥዕና፣ ሓሙሽተ ክሊኒካትን ሓንቲ ማእከል ክንክን ኣደን ህጻንን፣ ብሓፈሽኡ 58 ትካላት ጥዕና ክህልዋ እንከለዋ፣ 26 ዶክተራት ዝርከብዎም 446 ሰብ ሞያ ጥዕና ተዋፊሮም ኣገልግሎት ይህቡ ኣለዉ። ኣብ ንኡስ ዞባ ኣስማጥ ዓመታዊ ብወፍሪ ክረምታዊ ልምዓት ተምሃሮ ዝሰላሰል መደባት ውጽኢታውነቱ እናጎልሐ ይመጽእ ስለ ዘሎ፣ ብዝለዓለ ክቕጽልዎ ምዃኖም ሎሚ ዓመት ኣብቲ መደብ ዝተሳተፉ ተምሃሮ ገሊጾም። ንሳቶም ኣብዚ ዓመት እዚ እቲ ወፍሪ ኣብ ምስራሕን ምጽጋንን ዛላታትን ከትርታትን ዘድሃበ ምንባሩ ጠቒሶም፣ ዝተሰርሐ ዛላታት ግን ኣግራብ ክትከለሉ ዝግባእ ፈልስታት ብዘይምምጽኡ ስለ ዘይተተኽለ፣ ኣብ መጻኢ ዝምልከቶ ኣካል ምሉእ ምድላዋት ክገብረሉ ኣዘኻኺሮም። ብሓያል ጻዕሪ ወፈርቲ ኣቐዲሙ ዝተተኽለ ኣግራብን ዝተደላደለ መሬትን ማዕረ ማዕረ ሕዛእቲ ለሚዑ ምርኣዮም ኣዝዩ ከም ዘተባብዖም ዝገለጹ ተምሃሮ መናል እድሪስ ሙሳን እድሪስ ዑስማንን፣ ንዝበለጸ ውጽኢት ውሁድ ምድላዋት ክገበርን ሚኒስትሪ ሕርሻ ኣቐዲሙ ፈልስታት ከዳሉን ጸዊዖም። ካብ ጨንፈር ሚኒስትሪ ሕርሻ ንኡስ ዞባ ኣስማጥ መንእሰይ ያሲን ዑስማን ኣብ ዝሃቦ ሓበሬታ ድማ፣ ተሳተፍቲ ወፍሪ ክረምታዊ ልምዓት ኣብ ሸሞንተ ምምሕዳራት ከባቢ ኣብ ምዕቃብ ማይን ሓመድን ብተገዳስነት ኣድማዒ ስራሕ ከም ዝዓመሙ ሓቢሩ። ሓላፊ ናይቲ ጨንፈር ኣቶ ዑስማን እድሪስ ብወገኑ፣ ኣብቲ መደብ 137 ደቂ ኣንስትዮ ዝርከብኦም 495 ተምሃሮ ከም እተሳተፉ ጠቒሱ፣ በቲ ወፍሪ 10,000 ሜትሮ ሓድሽ ዛላታትን 4,000 ሜተር ኪዩብ ሓድሽ ከትርታትን ክስራሕ እንከሎ፣ 14,000 ሜትሮ ዛላታትን 2,000 ሜተር ኪዩብ ከትርታትን ከም እተጸገነ ብምሕባር፣ ዝጠለብዎ ፈልሲ ስለ ዘይመጾም ግን ክለምዕ ዝግብኦ መሬት ከም ዝቦኾረ ገሊጹ። ህዝቢ ኣብ ምምካት ተርእዮ ገበናትን በደላትን ኣጥሪዎ ዘሎ ንቕሓት ብዝሓየለ ክቕጽሎ ኣዛዚ ሳልሳይ መደበር ፖሊስ ዞባ ማእከል ተለንተ ዛይድ ተስፋዝጊ ምስ ነበርቲ ንኡስ ዞባ ኣኽርያ ኣብ ዝገበሮ ርክብ ኣዘኻኺሩ። ተለንተ ዛይድ ኣብ ዝሃቦ መግለጺ፣ ንህዝቢ ብቐጻሊ ዝወሃብ ጎስጓሳት ኣብ ምዕባይ ኣፍልጦ ሕግን ትግባረኡን ዓቢ ተራ ከም ዘለዎ ጠቒሱ፣ ወለዲ ኣብ ምኹስኳስ ክቡር ባህልን ስነ ምግባርን ኣተኪሮም ደቆም ኣብ ምምእዛን ኣበርቲዖም ክሰርሑ ጸዊዑ። ስጡም ርክብ ፖሊስን መሻርኽቱን ከምኡውን ቅልጡፍ ሓበሬታ ናይ ህዝቢ ኣብ ምውሓስ ጸጥታ ከባቢ ዘለዎ ግደ ልዑል ምዃኑ ብምሕባር ድማ፣ ፖሊስ ብዘይ ናይ ህዝቢ ምትሕብባር ኣድማዒ ስራሕ ክዓምም ከም ዘይክእል ብምምልካት፣ ምትሕብባሩ ብዝሓየለ ክቕጽሎ ኣተሓሳሲቡ። ኣመሓዳሪት ንኡስ ዞባ ኣኽርያ ወይዘሮ ደሃብ ተስፋይ ብግደኣ፣ ምውሓስ ጸጥታ ከባቢ ፖሊስ ንበይኑ ከካይዶ ስለ ዘይክእል፣ ህዝቢ እቲ ዕማም ንረብሕኡ ምዃኑ ተገንዚቡ፣ ቅልጡፍን እዋናውን ሓበሬታ ኣብ ምሃብ ክነጥፍ ብምዝኽኻር፣ ንቕሓቱ ኣበሪኹ ተርእዮ ገበናት ኣብ ምምካይ ጻዕሩ ከዛይድ ተላብያ። ሓያል ህዝቢ ሓያል ፖሊስ ከም ዝፈጥር ዝሓበረ ጸሓፊ ህግደፍ ኣብ ንኡስ ዞባ ኣኽርያ ኣቶ ተኽለብርሃን ኣርኣያ ድማ፣ መንግስትን ህዝብን ኣብ ህንጸት ሃገር ተዋፊሮምሉ ኣብ ዘለውሉ እዋን፣ ነቶም ካብ ባህልን ስነ ምግባርን ወጺኦም ጸጥታ ከባቢ ንምዝራግ ዝቀላቐሉ ንምቁጽጻር ዝጸንሐ ውሁድ ክሕይል ጸዊዖም። ካልኣይ መድረኽ መበል 69 ውድድር ቮልታ ስጳኛ 174.6 ኪሎ ሜትር ብዝሸፈነን ጎላጉል ዝዓብለሎ መድረኽን ብሰንበት 24 ነሓሰ ኣብ ዝቐጸለሉ፣ ፈረንሳዊ ናስር ቡሓኒ ካብ ክለብ FDJ ቀዳማይ ኮይኑ ክዕወት እንከሎ፣ ልዕሊ 115 ተቐዳደምቲ ካብ ቀዳማይ ደረጃ ዝሓዘ ናስር ቡሓኒ ግዜ ከይከሰሩ ብ4 ሰዓትን 1 ደቂቕን ውድድሮም ፈጺሞም። ኣብዚ ውድድር መምስ ክለቦም ዝተሳተፉ ዘለዉ ሰለስተ ኤርትራውያን ተቐዳደምቲ እውን ግዜ ከይከሰሩ፣ ዳንኤል ተኽለሃይማኖት መበል 54፣ መርሃዊ ቅዱስ መበል 82፣ ናትናኤል ብርሃነ ድማ መበል 112 ደረጃ ሒዞም። ሎሚ ሰኑይ እውን ሳልሳይ መድረኽ ቮልታ ስጳኛ 197 ኪሎ ሜትር ምስ ማእከላይ ዓቐብ ቀጺሉ ውዒሉ ኣሎ። ጸብጻቡ ኣብ ናይ ጽባሕ ዜናዊ መሰናድኦና ከነቕርቦ ኢና። 22 ጋንታታት ዝሳተፍኦ ዘለዋ ውድድር ቮልታ ስጳኛ ን21 መዓልታት ዝቕጽል ሓደ ካብቶም ዓበይቲ ቅድድማት ብሽክለታ ዓለም እዩ። ኣብ ውሽጢ ሓደ ዓመት ብUCI ካብ ዝካየዱ ውድድራት ሰለስተ ጥራዮም ን21 መዓልታት ዝጓዓዙ፣ ንሳቶም ድማ ጂሮ ዲ ኢጣልያ፣ ቱር ዲ ፍራንስን ቮልታ ስጳኛን እዮም።